ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 23 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ፈለማ ግን ቅድሚ ናብ ስቱድዮ ምእታውና ወኪል ሚኒስትሪ ዜና ናትናኤል ዘሚካኤል ካብ ግብፂ ሸራም ኤል ሸኽ ብዛዕባ ሻምፒዮን ቅድድም ብሽክለታ ኣፍሪቃ ሓበሬታ ሂብና ኣሎ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ግብፂ ብዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ ድሮ ክልተ ወርቂ ዓቲራ ኣላ። ኣብ ሰዓታት ናይ ንግሆ ኣብ ናይ ጁኒየር ደቂ ተባዕትዮን ደቂ ኣንስትዮን ውድድር ክልተ ወርቂ ዓቲራ ኣላ። ዓበይቲ ተቓዳደምትን ናይ ትሕቲ 23 ተቓዳደምቲ ድማ ኣብዚ ሰዓት እዚ ውድድሮም ኣብ ምክያድ ይርከቡ ከም ዘለዉ ደንጉዩ ዝበጽሓና ሓበሬታ ኣፍሊጡ ኣሎ። ንሰፍሐ ጸብጻቡ ሰዓት 5 ከምኡውን ሰዓት 9 ብዘሎ ዜናዊ መሰናድኦና ክትከታተሉ ትኽእሉ ኢኹም። ናብቲ ተዳልዩ ዘሎ ዜና ቅድሚ ምስጋረይ ቀንዲ ነጥብታቱ ከቕርብ። ኣብ ዞባ ዓንሰባ ኣገልግሎት ፍትሒ ንምህብታም ዝሕግዝ ዘተ ተኻይዱ። ኣብ ዞባ ማእከል መሕለፊ ነጥቢ ናይ ዘመዝገቡ ተምሃሮ ቁጽሪ ዕቤት ኣርእዩ። ማሕበር ኣልማዕቲ ጀራዲን ንኡስ ዞባ ድገ ሳልሳይ ጉባኤ ኣቃኒዑ። ግብፂ፣ እስራኤልን ኢማራትን ስሉሳዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኤውሮጳዊ ሕብረት ንሰራዊት ማሊ ክህቦ ዝጸንሐ ስልጠናታት ከወንዝፎ ምዃኑ ኣፍሊጡ። ኣብ ደሴት ታይዋን 6.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ኣብ ዞባ ዓንሰባ ኣገልግሎት ፍትሒ ንምህብታም ዝሕግዝ ዘተ ኣብ ከተማ ከረን ተኻይዱ። ወኪል ኤሪና ዮሱፍ እድሪስ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ዓንሰባ ኣብ መስርሕ ዝርከብ ኣገልግሎት ፍትሒ ንምህብታም ዝሕግዝ ካብ ሸውዓተ ንኡስ ዞባታት ዝመጹ ወከልቲ ህዝብን ኣመሓደርትን ተሳተፍዎ ዘተ ትማሊ 22 መጋቢት ኣብ ከተማ ከረን ተኻይዱ። ሚኒስተር ፍትሒ ፈውዝያ ሃሽም ዕላማ እቲ ዘተ ንወለዶታት ዝቐጸለን ዝቕጽል ዘሎን ጭዋ ባህሊ፣ ከምኡውን ኣፋውን ጽሑፋውን ልምድታት ሕብረተሰብና ኣብ ሜላታት ኣተኣላልያ ነገራትን ግርጭታትን ናብ ወለዶታት ዝመሓላለፈሉን ምስ ዘመናዊ ፍርዲ ተሳንዩ ዝኸደሉን ባይታ ንምምቻእ ምዃኑ ገሊጻ። ክብረት ኣብ ልዕሊ ሕግን ተመኣዛዝነቱን ባህላዊ ውርሻን እምነትን ሕብረተሰብ ኤርትራ እዩ ዝበለት ሚኒስተር ፈውዝያ፣ ነዚ መሰረት ብምግባር ኣንጻር ኩሎም ውዲታትን ብድሆታትን ብሰላም፣ ፍቕሪ፣ ምክእኣልን ምትሕልላይን ክነባበር ከም ዝጸንሐን ከም ዘሎን ኣብሪሃ። ሰብኣዊ ክብሪ ዘማእከለ ሰላም፣ ርግኣትን ህንጸትን ንምውሓስ ዝካየድ ዕማም ምኽባር ሕጊ፣ ኣብ ጽላት ፍትሒ ንዝነጥፉ ኣካላትን ትካላትን ጥራይ ዝግደፍ ዘይኮነ፣ ናይ ነፍሲ ወከፍ ዜጋ ሓላፍነት ምዃኑ ዘገንዘበት ሚኒስተር ፈውዝያ፣ ካብዞም ጥንታውያን ሕግታትን ስርዓታትን ተበጊስካ፣ ካብ ህዝቢ ዝነቐለን ንህዝቢ ዘገልግልን፣ ክብርታትና ዝዕቅብን ንታሪኽናን መንነትናን ዘጉልሕን፣ ከምኡውን ዜግነት መሰረት ዝገበረ ኣድማዒ ተሳታፍነት ዘረጋግጽን ነውርታት ዘወግድን ኣገባባት ንምትእትታው፣ ካብ ለባማትን ዓበይቲ ዓድን ዝቐረቡ ሓሳባትን ርእይቶታትን ልዑል ኣገዳስነት ከም ዘለዎም ኣረዲኣ። ተሳተፍቲ ብግዲኦም፣ ልዕልና ሕጊ ኣብ ውሽጢ ሕብረተሰብ ንኽሰርጽ ቀጻሊ ጎስጓሳት ክካየድ፣ ትግባረ ኣዋጅ 58/94 ብጽኑዕ ተኸቢሩ፣ ምሻጥን ምልዋጥን መሬት ክግታእ ዝብልን ካልእን ሓሳባትን ርእይቶታትን ኣቕሪቦም። ኣብ መወዳእታ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ዝተዋህበ ሓበሬታ መነቓቕሕን መበራብርን ምዃኑ ጠቒሱ፣ ወከልቲ ህዝብን ኣመሓደርትን ተልእኾኦም ብግቡእ ክፍጽሙን ዘድሊ ሓበሬታ ናብ ህዝቢ ብንጹር ከመሓላልፉን ኣተሓሳሲቡ። ኣብ ዞባ ማእከል ኣብ ቀዳማይ ፍርቂ ዓመተ ትምህርቲ 2021/2022 መሕለፊ ነጥቢ ናይ ዘመዝገቡ ተምሃሮ ቁጽሪ ዕቤት ከም ዘርኣየ ጨንፈር ሚኒስትሪ ትምህርቲ ትማሊ 22 መጋቢት ኣብ ዘካየዶ ገምጋም ገሊጹ። ሓላፊ እቲ ጨንፈር መምህር በላይ ሃብተጋብር ኣብ ዘቕረቦ ጸብጻብ፣ ካብ መባእታ ክሳብ ካልኣይ ደረጃ 49 ሚእታዊት ደቂ ኣንስትዮ ዝርከብኦም ልዕሊ 140 ሽሕ ተምሃሮ ስሩዕ ኣካዳሚያዊ ትምህርቲ ይከታተሉ ከም ዘለዉ ብምሕባር፣ መጠን ምሕላፍ ኣብ መባእታን ማእከላይን ደረጃ ካብ 93 ክሳብ 95 ሚእታዊት፣ ኣብ ካልኣይ ደረጃ ድማ ልዕሊ 87 ሚእታዊት ከም ዝኾነ ኣፍሊጡ። ሎሚ ዓመት ብዝሒ ዝተመዝገቡ ተምሃሮ ብፍላይ ኣብ ቀዳማይ ክፍሊ ከም ዝወሰኸ ዝጠቐሰ መምህር በላይ፣ ኣብ ኩለን ደረጃታት ትምህርቲ መጠን ምትራፍን ምቁራጽን ምስ ዝሓለፈ ዓመታት ብምንጽጻር ከም ዝነከየን ትሕቲ 10 ሚእታዊት ከም ዝኾነን ብምብራህ፣ ንዝበረኸ ውጽኢት ብልጫታት ዓቂብካን ድኻማትካ ፈዊስካን ክስራሕ፣ ከምኡውን ተሳትፎ ሕብረተሰብ ብሓፈሻ ናይ ወለዲ ድማ ብፍላይ ክሕይል ኣዘኻኺሩ። ሓለፍቲ ትምህርቲ ኣብ ንኡስ ዞባታት ብወገኖም፣ ውሽጣዊ ብቕዓት ትምህርቲ ንምምሕያሽ ዝተኻየደ ጻዕርታት ምስ ናይ ብድሆታቱ ዝምልከት ብኣሃዛት ዝተሰነየ መብርሂ ኣቕሪቦም። ተሳተፍቲ ድማ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ ሓገዝቲ ሓሳባት፣ ርእይቶታትን ለበዋታትን ኣቕሪቦም። ኣብ መዛዘሚ እቲ መደብ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል፣ ውጽኢትን ብቕዓትን ትምህርቲ ናይ ኩሉ ሓላፍነት እኳ እንተኾነ፣ ብቐንዱ ናይ መምህራን ጻዕርን ተባላሓትነትን ከም ዝሓትት ብምጥቃስ፣ ኣብያተ ትምህርቲ ብሚኒስትሪ ትምህርቲ ንዝካየድ ስልጠናታት ከይተጸበያ ብውሽጣዊ ዓቕመን ንብቕዓት መምህራን ዝድርዕ ስልጠናታት ክውድባ ኣዘኻኺሩ። ማሕበር ኣልማዕቲ ጀራዲን ንኡስ ዞባ ድገ ኣብ ዘቃንዖ ሳልሳይ ጉባኤ፣ ምህርቱ ብዓይነትን መጠንን ብምምዕባል ኣብ ዕዳጋታት እወታዊ ጽልዋ ንምፍጣር ኣበርቲዑ ክሰርሕ ወሲኑ። ወኪል ኤሪና ኢብራሂም መሓመድ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ድገ ገማግም ሩባ ባርካ ዝነጥፍ ማሕበር ኣልማዕቲ ጀራዲን ብ15 መጋቢት ኣብ ዘካየዶ ሳልሳይ ጉባኤ፣ ምህርቱ ብዓይነትን መጠንን ብምምዕባል ኣብ ዕዳጋታት እወታዊ ጽልዋ ንምፍጣር ኣበርቲዑ ከም ዝሰርሕ ገሊጹ። ኣቦ ወንበር ማሕበር ኣቶ ዩሱፍ ዳምር ንዘሰላስሎ ንጥፈታትን ዘለዎ ማሕንቖታትን ብዝምልከት ኣብ ዘቕረቦ ጸብጻብ፣ ኣብ 2016 ዝተመስረተን 249 ኣባላት ዘለውዎን ማሕበሮም ዝተፈላለዩ ኣሕምልትን ፍረታትን ብምልማዕ፣ ጠለብ ዕዳጋታት ከባብን ኪንዩን ንምምላእ ዕቱብ ስራሓት ይዓምም ከም ዘሎ ኣብሪሁ። ኣቶ ዩሱፍ ኣስዒቡ፣ ኣባላት ማሕበር ካብ ቅዋምን መምርሕን ማሕበር ወጻኢ ብቐጥታ ምስ ነጋዶ ዝገብሮ ርክባት፣ ኣፍረይትን ተጠቀምትን ብቐጥታ ዝራኸብሉ ባይታ ዘይምህላው፣ ከምኡ እውን ተመሳሳሊ ምህርቲ ኣብ ሓደ ወቕቲ ምፍራይ ካብቶም ንምእራሞም ዝስራሕ ዘሎ ጸገማት ምዃኑ ብምጥቃስ፣ ንዝበረኸ ውጽኢት ውህደት ኣባላት ማሕበር ክድንፋዕ ኣዘኻኺሩ። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ብወገኑ፣ እቲ ንኡስ ዞባ ንመስኖኣዊ ሕርሻ ምቹእ ብምዃኑ፣ ብርክት ዝበሉ ሓረስቶት ብውልቅን ብማሕበርን ዘልምዕዎ ኣሕምልትን ፍረታትን ኣብ ዕዳጋታት ከባብን ካልእ ከባቢታትን ልዑል ኣበርክቶ ይገብር ከም ዘሎ ብምግላጽ፣ ኣልማዕቲ ጀራዲን ብሓፈሻ፣ ኣባላት ማሕበር ድማ ብፍላይ፣ ንባህርያዊ ጸጋታት ብዘይሃሲ ኣገባብ ፍርያቱ ንምዕባይ ክሰርሑ ኣተሓሳሲቡ። ኣብ መዛዘሚ እቲ ጉባኤ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘመሓላለፎ መልእኽቲ፣ ብመስኖኣውን ክረምታውን ሕርሻ እቶትን እቶታውነትን ንምዕባይ ዝግበር ጻዕሪ ምምሕዳር ዞባ ከም ዝድግፎ ብምጥቃስ፣ ኣልማዕቲ ጀራዲን ዓይነትን መጠንን ፍርያቶም ብምምዕባል ብሕግታት ማሕበር ተቐይዶም ጠለባት ዕዳጋታት ንምምላእን ዋጋታት ንምርግጋእን ኣበርቲዖም ክሰርሑን ንዕቃበ ኣከባቢ ልዑል ግምት ክህቡን ኣተሓሳሲቡ። ኣብ ንኡስ ዞባ መንደፈራ ብሓሙሽተ ዓይነታት ሞያ ዝሰልጠኑ 348 መንእሰያት ብ19 መጋቢት ተመሪቖም። እዞም ካብ 2 ክሳብ 3 ኣዋርሕ ዝወሰደ ክልሰ ሓሳባውን ግብራውን ስልጠና ዝቐሰሙ መንእሰያት፣ ተምሃሮን ሰራሕተኛታትን ዝርከብዎም ኮይኖም፣ ብስነ ጽባቐ፣ ምቕራጽ ቪድዮ ካሜራ፣ ኤሌክትሮኒክስ፣ ምዝርጋሕ ኤሌክትሪክን ግራፊክስን እዮም ሰልጢኖም። ሓላፊ ሃማማተኤ ኣብ ንኡስ ዞባ መንደፈራ መንእሰይ ሳልሕ መሓመድ ስዒድ ኣብ ዘስምዖ ቃል፣ እቲ ስልጠና ኣካል ምህናጽ ዓቕምታት መንእሰያት ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ፍልጠትን ሞያን ኣብ ረብሕኦምን ረብሓ ሕብረተሰቦምን ከውዕልዎ ተላብዩ። መንእሰያት ኣብ ምዕባለ ሃገር መሪሕ ተራ ንኽህልዎም፣ ደረጃ ንቕሓቶም ክብርኽን ዘድሊ ፍልጠት ክዓጥቁን ዓቢ ቆላሕታ ተዋሂቡ ዝስርሓሉ ዘሎ ምዃኑ ዝሓበረ ሓላፊ ሃማማተኤ ዞባ ዶብ መንእሰይ ግርማይ ገብሩ ብወገኑ፣ ህንጸት ዓቕምታት መንእሰያት መሰረት ምርግጋጽ ማሕበራዊ ለውጥን ቁጠባዊ ሓርነትን ስለ ዝኾነ፣ ኩለን ኣካላት ብውህደት ወፍሪ ክገብራሉ ኣዘኻኺሩ። ኣብ ንኡስ ዞባ መንደፈራ ኣብ 2021 ብሞያታት ስነ ጽባቐ፣ ምዝርጋሕ መስመር ኤሌክትሪክ፣ ምቕራጽ ቪድዮ ካሜራ፣ ኤሌክትሮኒክስ፣ ጽገና ሞተረ ማይ፣ ግራፊክስ፣ ከምኡውን ባህላውን ዘመናውን ትልሂትን ካልእን ብጠቕላላ 580 መንእሰያት ከም ዝሰልጠኑ ሰነዳት ናይቲ ማሕበር የነጽር። ኣብ ንኡስ ዞባታት ፎርቶ ሳዋን ሞልቅን ውዳበታት መንእሰያት ብምሕያል ንቕሓቶም ንምብራኽን ዓቕምታቶም ንምምዕባልን ዝዓለመ ዝተፈላለየ ንጥፈታት ተሰላሲሉ። በዚ መሰረት ኣብ ንኡስ ዞባ ፎርቶ ሳዋ ብሞያ ዝሰልጠኑ 51 መንእሰያት ክምረቑ እንከለዉ፣ መንእሰያትን ባህሊ ንባብን፣ ኣገዳስነት ትምህርቲ ኣብ ህንጸት መንእሰያትን ሃገርን፣ ከምኡውን ተራ መንእሰያት ኣብ ምክልኻል ገበናትን ሃገራዊ መኸተን ኣብ ዝብሉ ዛዕባታት ድማ ሓበራዊ ዘተ ተኻይዱ። ኣብ ንኡስ ዞባ ሞልቂ ከኣ ውዳቤ መንእሰያት ሰራሕተኛታት ብ10 መጋቢት ኣብ ዘቃንዖ ቀዳማይ ጉባኤ ብምክያድ ኣካያዲት ኣካል ክመርጽ እንከሎ፣ ኣብ ዓመተ ትምህርቲ 2019-2020 ኣብ ሃገራዊ መልቀቕ ፈተና ሻምናይ ክፍሊ ልዕሊ 85 ነጥቢ ንዘመዝገቡ 13 ብሉጻት ተምሃሮ ድማ ሽልማት ታንፌዳ ዓዲሉ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ግብጺ፣ እስራኤልን ሕቡራት ኢማራት ዓረብን ስሉሳዊ ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ መራሕቲ ሰለስቲአን ሃገራት ትማሊ 22 መጋቢት ኣብ ግብጻዊት ከተማ ሻርም ኣሸኽ ኣብ ዘካየድዎ ዝርርብ እዩ ተበጺሑ። ሰለስቲአን ሃገራት ኣብ ውሕስነት ጸዓት፣ መግብን ካልእ ጽላታትን ክተሓጋገዛ ምዃነን ኣብቲ ርክብ ኣፍሊጠን። ብዘይካዚ መራሕቲ ግብጺ፣ እስራኤልን ሕቡራት ኢማራት ዓረብን ዛጊት ዝርዝሩ ዘይተጠቕሰ ኣብ ምውሓስ ዞባውን ኣህጉራውን ጸጥታ ዘተኮረ ዝርርብ ከም ዘካየዱ ተፈሊጡ ኣሎ። ወራሲ ዓራት ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣል ናህያን ፕሬዚደንት ዓብዱል ፈታሕ ኣል ሲሲን ብ21 መጋቢት ኣብ ከተማ ካይሮ ተራኺቦም ንክልቲአን ሃገራት ኣብ ዘገድሱ ጉዳያት ከም ዝተዘራረቡ ይዝከር። ኤውሮጳዊ ሕብረት ንሰራዊት ማሊ ክህቦ ዝጸንሐ ስልጠናታት ክውንዝፎ ምዃኑ ትማሊ 22 መጋቢት ኣፍሊጡ። እቲ ሕብረት ነዚ ዝገለጸ ንጸጥታ ውሕስነት ናይቲ ከባቢ ኣውፊርዎ ዘሎ ሰራዊት ብዝምልከት ናብ መንግስቲ ማሊ ዘቕረቦ እማመ እወታዊ ምላሽ ከም ዘይረኸበ ብምሕባር እዩ። ኤውሮጳዊ ሕብረት ካብ 2013 ንሰራዊት ማሊ ስልጠና ክህብ ምጽንሑ እዮም ጸብጻባት ዘረድኡ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ሃገሩ ተፈጢሩ ዘሎ ጸጥታዊ ቅልውላው ምዃኑ ዝወቅስ መንግስቲ ማሊ፣ ካብ 2012 ኣብ ማሊን ከባቢኣን ተዋፊሩ ዘሎ ግዳማዊ ሓይሊ ክወጽእ እዩ ክጽውዕ ጸኒሑ። ኣብ ማሊ ልዕሊ 5000 ወተሃደራት ኣዋፊራ ዘላ ፈረንሳ፣ ብጠለብ መንግስቲ ማሊ ሰራዊታ ካብ ዝመጽእ ወቕቲ ክራማት ክትስሕቦ ምዃና ክትሕብር ጸኒሓ እያ። እቲ ግዳማዊ ሰራዊት ኣብ ምቅላስ ሽበራ ዝተጻወቶ እወታዊ ተራ ከም ዘየለ እዮም ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ። ኣብ ደሴት ታይዋን ናብ ሎሚ 23 መጋቢት ኣብ ዘውግሐ ለይቲ 6.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ተፈጥራዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ትሕተ ቅርጺ ግን ዕንወት ከም ዝሰዓበ ማዕከናት ዜና ኣቃሊሐን። እቲ 24 ኪሎ ሜተር ኣብ መዓሙቕ ማያት ዝተኸስተ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ ተሰጊኡ ምንባሩ እዩ ዝሕበር ዘሎ። ነቲ ቀዳማይን ቀንድን ሓደጋ ስዒቡ ሓያሎ ድሕረ ምንቅጥቃጣት ከም ዝተኸስቱ ተፈሊጡ ኣሎ። ኣብ ደሴት ታይዋን ሓደጋ ምንቅጥቃጥ ክኽሰት እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2018 ብዘጋጠመ 6.4 ሬክተር ምንቅጥቃጥ ከቢድ ሰብኣዊ ክሳራ ከም ዝወረደ ይዝከር። ኣሜሪካ ምስ ቻይና ንዝጸንሓ ዲፕሎማስያዊ ዘይምቅዳው መሊሱ ዘጋድድ ስጉምትታት ትወስድ ከም ዘላ ተንተንቲ ፖለቲካ ገሊጾም። እዚ ዝተሓበረ ምምሕዳር ፕሬዚደንት ጆ ባይደን ብስም ሃይማኖት ኣብ ልዕሊ ዝተወሰኑ ሰብ መዚ ቻይና ሓድሽ እገዳ ድሕሪ ምጽዳቑ እዩ። ነቲ እገዳ ዝኾነነት ቻይና ናይ መልሰ ግብሪ ስጉምቲ ክትወስድ ተኽእሎ ስለ ዘሎ፣ ኣብ መንጎ ንዝጸንሐ ኩሉ መድያዊ ዘይምቅዳው ክኸርር ከም ዝኽእል ብኣግኡ ይእመት ኣሎ። ኣሜሪካ ዝወሰደቶ ስጉምቲ ተኣጊዶም ዘለዉ ሰብ መዚ ቻይና ካብ መገሻ ዝኽልክል ምዃኑ ተፈሊጡ ኣሎ። ምምሕዳር ፕሬዚደንት ባይደን ኣብ ልዕሊ ሰብ መዚ ቻይና ከምዚ ዓይነት ስጉምትታት ክወስድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ቻይና እውን ተመጣጣኒ ዝበለቶ መልሰ ግብሪ ክትህብ ምጽንሓ የረድኡ። ኣሜሪካን ቻይናን ኣብ ንሓድሕደን ዝወስድኦ ናይ እገዳ ስጉምትታት ንኽልቲኤን ጥራይ ዘይኮነ ንኻልኦት ሃገራት እውን ብኣሉታ ከም ዝጸሉ ይግለጽ። ህላወ መደበራት ትካላት ስለያ እስራኤል ኣብ ዞባ ኩርዲስታን ንዒራቕ ናብ ሓድሽ ዓውደ ውግእ ከይልውጣ ወተሃደራውያን ተንተንቲ ስግኣቶም ይገልጹ ኣለዉ። እቶም ተንተንቲ ነዚ ዝሓበሩ፣ ኢራን ኣብ ልዕሊ እቲ ዕላማታት ዝጀመረቶ መጥቃዕቲ ሚሳይል ብዝለዓለ መልክዑ ከም እትቕጽሎ ድሕሪ ምጥንቃቓ እዩ። ሓለዋ ሰውራ ኢራን፣ ምምሕዳር ዞባ ኩርዲስታን ነቲ መደበራት ኣብ ዝቐልጠፈ እዋን ክኣልዮ፣ እንተዘየለ ግና ኣብ ዝኾነ እዋን ከጥቅዖ ምዃኑ እዩ ኣብ ዝሓለፈ ቀረባ መዓልታት ሓቢሩ። ኢራን ብ13 መጋቢት ነቲ መደበራት ዕላማ ዝገበረ መጥቃዕቲ ሚሳይል ከም ዘካየደት፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ይዝከር። እቲ መደበራት ንጸጥታ ጥራይ ዘይኮነ፣ ንጸጥታ ዞባ ማእከላይ ምብራቕ ስግኣት ምዃኑ እዩ ኢራን ሓቢራ ዘላ። ኣብ ሶርያ ኣብ ልዕሊ ዝርከብ ዕላማታት ኢራን ተደጋጋሚ መጥቃዕትታት ከተካይድ ዝጸንሐት እስራኤል፣ ነዚ ኣብ ዞባ ኩርዲስታን ከም ዘሎ ዝጥቀስ መደበራታ ብዝምልከት ዝሃበቶ ወግዓዊ መግለጺ ዛጊት የለን። ኣብ ዝሓለፈ ሳልስቲ ዕጡቓት ጉጅለታት ኣብ ሰሜናዊ ምብራቕ ናይጄርያ ብዘካየድዎ መጥቃዕቲ ብውሕዱ 16 ሰላማውያን ሰባት ከም ዝተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ መጥቃዕቲ ሓያሎ ካልኦት ከም ዝቖሰሉን ብርክት ዝበሉ ኣባይቲ ከም ዝተቓጸለን እቲ ሓበሬታ ኣፍሊጡ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ሰሜናውን ማእከላይን ናይጄርያ ሕልፊ ካልእ ከባቢታት እታ ሃገር ተደጋጋሚ መጥቃዕትታት ጭውያን ከም ዝካየደሉ ጸብጻባት የረድኡ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ኣገልግሎት ፍትሒ ንምህብታም ዝሕግዝ ዘተ ተኻይዱ። ኣብ ዞባ ማእከል መሕለፊ ነጥቢ ናይ ዘመዝገቡ ተምሃሮ ቁጽሪ ዕቤት ኣርእዩ። ማሕበር ኣልማዕቲ ጀራዲን ንኡስ ዞባ ድገ ሳልሳይ ጉባኤ ቃኒዑ። ግብጺ፣ እስራኤልን ኢማራትን ስሉሳዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኤውሮጳዊ ሕብረት ንሰራዊት ማሊ ክህቦ ዝጸንሐ ስልጠናታት ክውንዝፎ ምዃኑ ኣፍሊጡ። ኣብ ደሴት ታይዋን 6.7 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ክቡራት ተኸታተልትና፣ ደጊምና ሃገራዊት ጋንታ ኤርትራ ኣብ ግብጺ ብዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ ኣብ ናይ ጁኒየር ደቂ ተባዕትዮን ጁኒየር ደቂ ኣንስትዮን ተሸላሚት ወርቂ መዳልያ ኮይና ከም ዘላ፣ ካብቲ ቦታ ስቱድዮ ምስ ኣተና ዝበጽሓና ሓበሬታ ኣፍሊጡ ኣሎ። ንዝያዳ ሓበሬትኡ ወይ ጸብጻቡ ድማ ሰዓት 5 ወይ ሰዓት 9 ኣብ ዘሎ ዜናዊ መሰናድኦና ክትከታተልዎ ትኽእሉ ኢኹም። ንኹሎም ኣፍቀርቲ ቅድድም ብሽክለታ ድማ እንቋዕ ሓጎሰኩም ክንብል ንፈቱ። ንረቡዕ 23 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ብዝተዛዚሙ ኣሎ። ስለምክትታልኩም ኣዚና ነመስግን። ብሩኽ መዓልቲ።